እዛ ቀፂለ ዝሕብረልኩም ሃገር ካብ መብዛሕትአን ከተማታት ዝነኣሰት ኣብ ካርታ ድማ ነጥቢ ምልክት ዘይትመልእ እያ። ምስ እዚ ኩሉ ግና ኣብ ሓደ ትርቢዒት ሜትሮ ቦታ ዝበዝሑ ሚልዮነራት ዝነብሩላ እያ። ግብሪ ድኽነት ህውከት የለን እንትርፊ ንጉሳውነት ቅድድም መኪናን ዘይሕለም ሃፍትን። ድሕሪ እዚ ኩሉ ግና ከቢድ ምስጢር ኣሎ። ዱር ዛንታ ጥልመት ምምሳል ኣብ ትሕቲ ካባ ፈላሲ ዝተሓብአ ሰይፍን። እዛ ሃገር ሞናኮ ትበሃል። መብዛሕቱና ሞናኮ ሃገር ከም ዝኾነት እውን ኣይንፈልጥን። እዛ ድኽነት ገበን ዝኾነላ ሃገረ ሞናኮ ኣብ 2.1 ስኩዌር ኪሎ ሜትር ዝተቐምጠት ንእሽተይ ሃገር እያ። መብዛሕቱና ንሞናኮ ብጋንታ ኩዕሶ እግራ ኤኤስ ሞናኮ ኤፍሲ ወይ ድማ ብቅድድም መኪና ኤፍ1 ኢና ንፈልጣ። እምበኣር ተኸታተልቲ መደብና እስካብ ናይ መደበይ ፍጻመ ሓቢርኩምን ብምጽናሕ እዛ ድኽነት ገበን ዝኾነላ ሃገረ ሞናኮ ዛንትኣ ክዕልለኩም እየ። ነዚ መደብ ላይክ ሼር ግበርዎ። ብ1297 ሓደ ናይ ፈላሲ ክዳን ዝተለብሰ ሰብኣይ ናብ ኣፍ ደገታት ኣብ ገምገም ባሕሪ ዝርከብ ዕርዲ ቀረበ። እዞም ሓለውቲ ሓደ ትሑት ቅዱስ ሰብኣይ ሪኦም። እቲ ዘእተውዎ ግና መጻወድያ እዩ ነይሩ። ኣብ ትሕቲ እቲ ካባ ተሓቢኡ ዝነበረ ዕጥቀሎ ኣብታ ለይቲ ንሳ እቲ ዕርዲ ተወስደ። ሓዱሽ ስርወ መንግስቲ ድማ ተወልደ። እዚ ድማ እስካብ እዛ ሰዓት እዚኣ ይገዝእ ኣሎ። ንዘመናት እዛ ንእሽተይ ሃገር ዳርጋ ኣብ ህይወት ተጣቢቓ ዓበይቲ ሓይልታት ክውሕጥዋ ፈቲኖምን። እስፓኛ፣ ፈረንሳ፣ ሳርዲያ ካብቶም ፈተንቲ ሃገራት ሓደ እዮም ነይሮም። ገዛእቲ ስድራ ቤት ግና ነቲ ጸወታ ብግቡእ ተጻወትዎ። ኣብ 1861 ውዕሊ ገይሮም ንመብዛሕትኡ መሬቶም ኣሕሊፎም ሙሉእ ነጻነት ንምርካብ ከምኡውን ለግሲ ዝመልኦ ፍረን። እዛ ሃገር ተሰባቢራ ተስፋ ቆሪፃ ድሕርዚ ሓደ ሓሳብ ይመጽእ። እዚ ድማ ሃፋትም ዝጻወትሉ ቦታ ምህናጽ እዩ። እዚ ቦታ ካብ ዝኾነ ዓለምና ዝረአየቶ ካዚኖታት እቲ ዝበለጸ ገበርዎ። ነዊሕ ከይጸንሐ እቶም ሃፋትም እንዳጎየዩ መጹ። ገንዘብ ወሓዘ። እዚ ሃገር ዳግማይ ተወሊዳ ንሰብ ሃፍቲ ድማ ገነቶም ኮይናቶም። ድሕርዚ ሓድሽ ጽዋይ መጽኡ። ኣብ 1956 ሓንቲ ፍልጥቲ ናይ ሆሊውድ ተዋሳኢት ግሬስ ኬሊ እትበሃል ንናይ ሞናኮ ልዑል ፕሪንስ ሬይነር ሳልሳይ ተመሪዓቶ። እዚ ዛዕባ ኣብቲ ግዜ ኣዘራራቢ ዓለማዊ ዛዕባ ይገበሮ። ሃንደበት እዛ ሕቡእ መንግስቲ ፍሉጥ ኮነት። ጽባቐ፣ ፍሉጥ ሰብ፣ ንጉሳዊ ቤተሰብ ኩሉ ኣብ ሓደ ቦታ ኾነ። ሎሚ እዛ ንእሽተይ ሃገር ናይ ኤፍ1 ቅድድም መኪና መንበሪ ቢልዮነራት መሕብኢ ምስጢር ኮይናላ። ግብረኣታዊ ዘይብላ ዝለዓለ ጽቕቕጥ ሃፍቲ ኣብ ኢዳ እዩ። እዞም ንጉሳዊ ስድራ ቤት እውን ሙሉእ ሓይሎም ሒዞም ይቕጽሉ ኣለዉ። እዚ ኩሉ ግና ሎሚ ኣይመሃለወን። ሓደ ሰብ ቅድሚ 700 ዓመታት ናይ ፈላሲ ካባ ተኸዲኑ መንግስቲ እንተዘይልውጥ ነይሩ። ኣብ ምምስሳል ስትራቴጂን ራእይን ዝተሃነጸት መንግስቲ። እምበኣር ተኸታተልቲ እዚ ቻነል ከምዚ ዝበሉ ዘደንቑ ፍጻመታት ዓለምና ክበጽሐኩም ነዚ ቻነል ሰብስክራይብ ግበርዎ። ላይክ ሼር ሰብስክራይብ ብምግባር ክተተባብዑና ድማ ብኽብሪ ንሓትት። ብቐጻሊ ዘደንቕ ዛዕባ እስካብ ንራኸብ ሰሰናዩ ንኹላና።